ዕለታዊ ዜናታት ቅድድም ብሽክሌታ ሶሉስ 27 ለካቲት 2024 ኣብ ዙር ሩዋንዳ ተሳቲፋ ዓብ ዓወት ዘመዝገበት ሃገራዊት ጋንታ ቅድድም ብሽክሌታ ኤርትራ ናብ ሃገራ ተመሊሳ ኣባላት ጋንታ ሊድል ትሬክ ኣብ ልዕሊ ናትና ኢል ተስፋጽዮም ዘርኣይዎ ክብረት ንብዙሓት የደንቕ ሄኖክ ሙሉብርሃን ድሕሪ ዘጋጠሞ ሓደጋ ንመጀመርያ ግዜ ናብ ስሩዕ ናይ ብሽክሌታ ልምምድ ተመሊሱ ባይክ ኤድ ናይ ዮውሃና መልእኽቲ ኣመሓላሊፋ ሰላም ከመይ ትውዕሉ ዝኸበርኩም ተኸታተልቲ መደብና ሎሚ ሶሉስ 27 የካቲት 2024 እዩ እንኳዕ ናብ ቻነልና ብሰላም መጻኹም ሎሚ እውን ከምወትሩ ዜናታት ቅድድም ብሽክሌታ ሒዝና መጺናኩም ኣለና ክሳብ መወዳእታ ምሳና ሕበሩ ንቕድሜና ኸኣ ኩሉ ዜናታትና ክሳብ መወዳእታ ክሰምዑን ነዛ ቪድዮ ላይክ ነዛ ቻነል ከዓ ሳብስክራይብ ኮሜንትን ሼርን ክትገብሩ ንምሕፀን ሰናይ ምክትታል ኣብ ዙር ሩዋንዳ ተሳቲፋ ዓብ ዓወት ዘመዝገበት ሃገራዊት ጋንታ ቅድድም ብሽክሌታ ኤርትራ ናብ ሃገራ ተመሊሳ ኣብ ሃገረ ሩዋንዳ ካብ ዕለት 18 የካቲት ክሳብ 25 የካቲት ኣብ ዝተኻየደ ዙር ሩዋንዳ ተሳቲፋ ዓብ ዓወት ዘመዝገበት ሃገራዊት ጋንታ ቅድድም ብሽክሌታ ኤርትራ ናብ ሃገራ ተመሊሳ እዛ ጎብለል ዙር ሩዋንዳ ኮይና ዘመት ሃገራዊት ጋንታ ኣብ ሃገራዊ ማዕርፎ ነፈርቲ ኣስመራ ኣብ ዝበጻሕትሉ ሰዓት ኮሚሽነር ኮሚሽን ስፖርትን ባህልን ኤርትራ ኣምባሳደር ዘመደ ተኽለ ንኩሎም ኣባላታን ኣሰነይታን ሕቋፍ ዕምባባ ብምሃብ ብምዕሩግ ኣገባብ ተቐቢልዋ ኣብቲ ስነ ስርዓት ኣብ ልዕሊ ኩሎም ኣባላት ሃገራዊት ጋንታ ኤርትራ ምስ ጀርመናዊት ጋንታ ቅድድም ብሽክሌታ ዝኾነት ባይክ ኤድ ተሰሊፎም ኣንጸባራቒ ውጽኢትን ጸወታን ዘርኣዩ ኤርትራን ተቀዳደምቲ ዳዊት የማንን ዩኤል ሃብታብን ተረኺቦም ነይሮም ሃገራዊት ጋንታ ኤርትራ ኣብ ዙር ሩዋንዳ ኣዝያ ዓብላሊት ጋንታ ኮይና ያቀሪባ ኣብቲ ኣብ ኣፍሪቃ ኤውሮፓን ኤስያን ዝመደበረን ዓበይቲ ጋንታታት ቅድድም ብሽክሌታ ዝተሳተፋሉ በዳህ ዙር ሩዋንዳ ንኩለን ጋንታታት ዓብሊላያ ቀዳመይቲ ወፅያ ኣብ መወዳእታ መድረክ ዝተመዝገበ ናይ ነጥቢ ፍልሊ ምስ ካልኣይታ ኮይና ዝወደአት እስራኤል ፕሪምየር ቴክ እውን ናብ 2 ደቂቃን 13 ካልኢትን እዩ ዓሪጉ ብውልቂ ኣብ ዝተገብረ ውድድራት እውን ኣባል ሃገራዊት ጋንታ ዝኾነ ኣክሊሉ ኣረፋይነ ንዝበዝሐ መድረካት 3 ማልያታት ለቢሱ ድሕሪ ምዝዛም ኣብ መወዳእታ ከዓ 2 ማልያታት ዙር ሩዋንዳ 2024 ሒዝዩ ናብ ኣስመራ ተመሊሱ بلوت تقلداماي ዙር ሩዋንዳ ትሕቲ 23 ዓመትን بلوت ኣፍሪቃዊ መንእሰይ ተቀዳዳማይ ዝብላ ማልያታት ወኒኒዩ ውድድሩ ብዓወዛዚሙ ብተወሳኺ ኣክሊሉ بلوت ኣፍሪቃዊ ተቀዳዳማይ ኣብ ዝብል ንዓበይቲ ኣፍሪቃውያን ተቀዳደምቲ ዘካተተ ውድድሩን ድሕሪ ወደ ሃገሩ ዝኾነ ዳዊት የማነ ተኸቲሉ ካልኣይ بلوت ኣፍሪቃዊ ተቀዳዳማይ ኮይኑ ይዛዚምዎ ኣባል ባይክ ኤድ ዳዊት የማነ ኣብ ርእሲ ዝበለጸ ኣፍሪቃዊ ተቀዳዳማይ ኣፍሪቃ ዝኾነ ኣብ ሓፈሻዊ ነግዜ ሰሌዳውን መበል 10 ደረጃ ሒዝዩ ውድድሩ ዛዚሙ ዩኤል ሃብታብ ከዓ ዋላ እኳ ብሰንኪ ቴክኒካዊ ምክንያት ኣብ ዙር ሩዋንዳ እንተተገለፈ ነተን ክሳብ 50 መድረክ ዝኣከበ ነጥቡ ዝዳረግ ተቀዳዳማይ ከይተረኽበዩ እቲ ዙር ሩዋንዳ ተዛዚሙ ድሕሪ ዩኤል ማልያ ኣንበሳ ዓቀብ ዝወሰደ ተቀዳዳማይ 51 ነጥብታት ጥራዩ ነይርዎ بحفشة هاجرايت غانتا ኤርትራውያን ተቀዳደምትን ዝደመቁሉ ዙር ሩዋንዳ ዛዚሞም እዮም ናብ ሃገሮም ተመሊሶም ዘለው ዝቀፅል ውድድር ሃገራዊት ጋንታ ቅድድም ብሽክሌታ ኤርትራ ኣብ ጋና ኣብ ዝካየድ ኦል ኣፍሪካን ጌምስ ክኸውን ከምወትሩ ዓወት ሃገራዊት ጋንታ ኤርትራ ንምነ ኣባላት ጋንታ ሊድል ትሬክ ኣብ ልዕልናትና ኢል ተስፋጽዮን ዘርኣይዎ ክብረት ንብዙሓት የደንቕ ኤርትራዊ ፕሮፌሽናል ተቀዳዳማይ ጋንታ ሊድል ትሬክ ናትና ኢል ተስፋጽዮን ዝተሳተፈሉ ዙር ሕቡራት ኢማራት ዓረብ ብናይ ጋንታ ዓወት ሊድል ትሬክ ከም ዝተዛዘመ ኣብ ዝሓለፈ ዜናና ሓቢርና ነርና ሊድል ትሬክ ክሳብ መወዳእታ መድረክ መበራብዓይ ደረጃ ሒዛያ ናብ መዛዘም በፂሓ ኣብ ዘዛሚት መድረክ ግን ሊድል ትሬክ ከም ጋንታ ናትና ኢል ተስፋጽዮን ከዓ ብውልቁ 3 ደረጃታት ዘመሓየሸሉ መድረክ እዩ ነይሩ ሊድል ትሬክ ካብ መበራብዓይ ደረጃ ናብ መበል ቀዳማይ ክትመጽእ ኸላ ናትና ኢል ከዓ ኣብ ናይ ግዜ መሳልል ካብ መበል 24 ደረጃ ናብ መበል 21 ደረጃ ሓኺሩ ውድድሩ ፈጺሙ ኣብታ ኣብ ተሪር ዓቀብ ዝተዛዘመት ናይ መወዳእታ ውድድር ዙር ኢማራት ዓረብ ናትና ኢል ተስፋጽዮን ዝርከቦም 5 ተቀዳደምቲ ጋንታ ሊድል ትሬክ ምስ ቀዳሙ ተወዳደርቲ ግዜ ከይከሰሩ ዓቀብ ደይቦም ኣብቲ ዕለት ብዙሓት መራሕቲ ዝነበሩ ተቀዳደምትን ጋንታታትን ክብሮም ዝተኣንሉ ዕለት እዩ ነይሩ እታ ንዝበዝሑ ተቀዳደምቲ ኣክቲታ መትሓዚ ዘይነበራ ጋንታ ሊድል ትሬክ ግን ዘይተጸበየቱ ክብሪ ያረኺባ ፍሉይነት ናይቲ ዕለት ኣብ ዙር ሩዋንዳ ዝነበረ ዓወት ኤርትራውያንን ደጋጊሞም ዝደየብዎ ፖድየምን ኣብ ኢማራት ምድጋሚ እዩ ነይሩ ሸውዓተ ተቀዳደምቲ ጋንታ ሊድል ትሬክ ንዝኸበረ ሽልማት ብልጽቲ ጋንታ ዙር ኢማራት ዓረብ ዝብል ሽልማት ንምቕባል ናብ መድረክ ደየቡ ወደብቲ ናይ ዙር ኢማራት ዓረብ ኣብ ሓደ ብፍሉይ ኣገባብ ዝማዕረገ ፖድየም ሽልማት ክዕድሉ ተዳልዮም
ናትናኤል ተስፋጽዮን ምስ ደቂ ጋንትኡ ከዓ ካብ ውሽጢ እዩ ስም ጋንትኡ ብክብሪ ምስተፀውዐ ብሓበን ንቅድሚት ወፂኦም ሽልማት ዋንጫ ዝዕድል ናይ ክብሪ ጋሻ መፂኡ ክብርቲ ሽልማት ዙር ኢማራት ዓረብ ክዕድል ናብ ተቀዳደምቲ ምስ መፀ ነቲ ብተንተንትን ጋዜጠኛታትን ናይቲ ዙር ብዙሕ ጠመተ ዘይተዋህቦ ኤርትራዊ ተቀዳዳማይ ሽልማት ክህብ ኣይመደበን ንዝኾነ ጻዕዳን ፍሉጥን ኣባል ጋንታ ሊደር ትሬክ ሽልማት ክዕድል እዩ ተዳልዩ ነይሩ በአጋጣሚ አፍሪካው ተቀዳዳማይ ኣብ ቅድሚኡ ክጸንሑን ዝሓሰቦ ኣይመስልን ነይሩ ዋንጫ ሒዙ ከዓ ናብ ኣብ ጎኒ ናትናኤል ተስፋጽዮን ዝነበረ ተቀዳዳማይ ጋንታ ሊደር ትሬክ ተጸግዐ ይኹን እምበር እቲ ልክዕ ኣብ ማእከል ዝነበረ ተቀዳዳማይ ሽልማት ብልጽቲ ጋንታ ባዕሉ ክቕበል ኣይመረጸን ኣብ ክንድኡ ከዓ ናትናኤል ተስፋጽዮን ንሽልማት ጋንትኦም ክቕበል ይወሲኑ ናቱ ተቐበላ ኢሉ ናብ ናቱ መሳሳገራ ናቱ ብስምባር እዋ ትመስል ቃልዩ ቀዲማቶ እቲ ሽልማት ክዕድል ዝመፀጋሻውን ኣይተጽበየን ደጋጊሙ ከረጋግጽ ይፈቲኑ እቲ ንውዕለት ናትናኤል ተስፋጽዮን ኣብ ናይ ጋንታ ስራሕ ዝፈልጥ ተቀዳዳማይ ግን ኣብ ናቱ ዘለዎ ክብረት ይኣርዩ በዚ ከዓ ናትናኤል ተስፋጽዮን ንዋንጫ ናይ ጋንትኡ ሰፍሲፉ ወሰዳ ብጣዕሚ ዘደንቕ ክብረት ካብ ደቂ ጋንቱ ይረኺቡ ደጋጊምካ ክትሪኣ ትሕጉስ ኣጋጣሚያ ኣብ ሩዋንዳ ዝነበረ ሓጎስ ዓወት ሃገራዊት ጋንታ ኤርትራ ስለዝዓብለለ ብዙሕ ሰብ ከየስተማቐራ ዝሓለፈ ትርኢት እያ ነይራ እንተኾነ መቐረታ ቀልጢፉ ዝሃስስ ክስተት ስለዘይኮነ ንሕና እውን ደጊምና ምፂና ያለና ብዙሓት ኤርትራውያን ኣፍቀርቲ ቅድድም ብሽክሌታ ድሕሪ እዚ ኣጋጣሚ ፍሉይ ሓጎስ ከም ዝተሰምዖም እዮም ዝገልጹ ዘለው ከም ሓቂ እውን ኣዝያ ትሕጉስ ክስተት እያ ነይራ ንኩሎም እቶም ናትናኤል ተስፋጽዮን ዘኽብርዎን ዘፍቅርዎን ወጻእተኛታት ከዓ ክብረት ይሃበልና ዘብል ኣጋጣሚ እዩ ናትናኤል ተስፋጽዮን ኣብ ዙር ኢማራት ክልተ ግዜ እዩ ብተኣምር ካብ ከበድቲ ሓደጋታት ድሒኑ ብፍላይ ኣብ ቀዳሚት ሓደጋ ዘርኣዮ ንጥፈት ኣደናቒዩ ነይሩ እንኳዕ ብሰላም ወፂኻ ኣብ ከምዚ ክብሪ ረኣናካ ንናትናኤል ተስፋጽዮን ኣብ ዝቐጽሉ ውድድራቱ ዓወት ንመነየሉ ሄኖክ ሙሉ ብርሃን ድሕሪ ዘጋጥሞ ሓደጋ ንመጀመርያ ግዜ ናብ ስሩዕ ናይ ብሽክሌታ ልምምድ ተመሊሱ ድሕሪ እቲ ንክልተ ግዜ ኣብ ዙር ኣልኡላ ስዑድ ዓረብ ዘጋጥሞ መውደቕትን ንሱ ዘስዓበሉ መስፈርትን ኣብ ዕረፍቲ ዝጸንሐ ጎብለል ኣፍሪካ 2023 ሄኖክ ሙሉ ብርሃን ኣብዚ ሳልስቲ ሙሉእ ብሙሉእ ሓዊዩ ናብ ልምምድ ተመሊሱሎ ዘይምህላው ሄኖክ ምስ ጋንቱ ኣስታና ቀሊል ኣይነበረን ብዓብዩ ሃጋፍ ናቱ ኣብ ዙር ሩዋንዳ ተራእዩ እዩ ንኻልእ ግዜ ብጫ ማልያ ዙር ሩዋንዳ ክዕውቶ ኣብ ዝኽእለሉ ቁመና ከለዩ ብሰንኪ መስፈርቲ በኺሩ ብኩራት ሄኖክ ደረጃ ሃገር እውን ቀሊል ኣይነበረን ብጫ ማልያ ኤርትራ ተቀዳዳማይ ክወስዳ ከሎ ስማዓካ ሓጎስ መወዳደርቲ የብሉን ስለዚ መምላስ ሄኖክ ሙሉ ብርሃን ዝህልዎ ረብሓ ቀሊል ኣይኮነን እንኳዕ ብሰላም ናብ ኮረሻ ብሽክሌታኻ ተመለስካ ጎብለልና ኣብ ዝቕጽል ውድድራትካ ዓወትን ሰላምን ንምነየልካ ባይክ ኤድ ናይ ዮሃና መልእኽታ መሓላሊፋ ኤርትራን ተቀዳደምቲ ኣፍቲታ ኣብ ዙር ሩዋንዳ ብሉጽ ውጽኢት ምስ ዘመዝገባ ጋንታታት ዝተሰርዐ ጀርመናዊት ጋንታ ባይክ ኤድ ናይ ዮሃና መልእኽታ ኣመሓላሊፋ እታ ጋንታ ንዓወት ዳዊት የማነ ከም ዝበለጸ ዓወታ ኣብ ዙር ሩዋንዳ ኣመልኪታ ኣብ ዘርጋሕቶ ጽሑፍያ ነዚ ዝሓበረት ሳላ ጅግና ተቀዳዳማይና ዳዊት የማነ ንብሉጽ ኣፍሪቃዊ ተቀዳዳማይ ዝብል ክብሪ ብውልቀ ረኺብና ኢና ብተወሳኺ እውን ዳዊት ኣብ ናይ ግዜ ምስ ብሉጻት 10 ኣትዩ ስም ጋንታና ፀውዒዩ ከምኡ እውን እቲ ከም ብራቕ ፀሓይ ዝደመቐ መንእሰይ ኣባልና ዩኤል ሃብታ ኣብ ዘርኣዮ ብቕዓት እውን ኣደናቒዩ ነይሩ ብድራማ መገዲ ካብ ዙር ሩዋንዳ እንተዘይኩለፈና ዓብ ዓወት ነይሩ ዩኤል መንእሰይ ስለዝኾነ ግን ብሕጂ ብዝበለጸ ብቕዓትን ዓወትን ደጊሙ ከም ዝደምቕ ኣይንጠራጠርን ክትብል እያ ገሊፃ እዛ ጋንታ ብሰንኪ ብኩራት ዩኤል ሃብታ ኣብ ብቁፅሪ ማልያታት ካብ 3 ናብ 1 ጥራይ ወሪዳ ክቡራት ተኸታተልትና ናይ ሎሚ ዜናና ነዚ ይመስል ኣብ ናይ ጽባሕ መደብና ይራኽበና ሰሰናዩ